ሰላም ናይ ነውግዕሉ ንነብረሉ ቻናል ቤተሰብ እንኳዕ ደሓን ፀናሕኩም ንሎሚ ሒዘልኩም ቀሪበ ዘለኹ ቪድዮ ብዛዕባ ብነፃ ዝግነ ዘየኽፍል ምግቢ ንጨጓራ ዘይጓዳእ ንምሕቃቅ ጉልበት ዘየድልዮ ብነፃ ዝግነ ዘለኣለማዊ ዘየሃልቅ ምግቢ እዩ። ተኸታተሉኒ። ኣብዚ ሕዚ ግዜ ናይ መብዛሕትኡ ወዲሰብ ትኩረት ብጣዕሚ ብዙሕ ገንዘብ ከፊልካ ወይ ድማ ብዙሕ ረሃፅ ብዙሕ ድኻም ለፊዕካ ኣብ እትረክቦ ምግቢ እዩ ትኩረቱ። እቲ ብነፃ ዝርከብን ምንም ዘይጓዳእ ዘየኽፍል ውህብቶ ፈጣሪ ብዙሕ ከስተውዕለሉ ኣይረአን ዘሎ። ንምንታይ? ልዕሊ ምግቢ ተፈጥሮ ተመገብ ካብ ገሽዕኻ ብዘይነኣኣስ ንኣእምሮኻ እውን መግቦ ምስ ተፈጥሮ ምሕዝነት ፍጠር። እቲ ሜዳ እቲ ከበሳ እቶም ኣግራባት እቲ ሰማይ እቶም ከዋክብቲ እታ ወርሒ እታ ፀሓይ ኩሎም ክትጥቀመሎም እዮም ተፈጢሮም። በቃ ኣስተማቅሮም ኮነ ኢልካ ደለብሬትሊ ብሓሙሽቲኦም ስምዒት ህዋሳትካ ኣውጋዕዮም፣ ዳህስሶም፣ ተመልከቶም፣ ኣድምፆም፣ ኣሽትቶም፣ በቃ ተጠቀመሎም፣ ተዘናገዐሎም፣ ተሓጎሰሎም ናትካ እዮም። ሽዑ ድማ ክትዓግብ ኢኻ ክትፍሳህ ኢኻ ውሽጥኻ ሰላም ክመሊ እዩ ክትረክዕ ኢኻ። ካብቲ ብልዑል ገንዘብ ብሓያል ጉልበትን ፃዕርን እትረክቦ ንላዕሊ እቲ ብነፃ ምንም ከይከፈልካ እትረክቦ ዝህበካ ረብሓ እዩ ዝዓቢ እሞ ተጠቀመሉ። ካብ ዘይተዓደልካዮ ዝተዓደልካዮ እዩ ዝበዝሕ። ስለዚ ሃየ ዳህስሶ።